ሰላማት ፖንት ፋሚሊ፣ ከም ትርእዩና ኣሸንዳ ንምኽባር ተዘጋጂና እኒኤና። ያው ከም ዝፍለጥ ኣሸንዳ ካብ ነሓሰ 16 ክሳብ ነሓሰ 18 ዝኽበር ኮይኑ፣ ኸዚ ድማ ፖንት ስኩል ኦፍ ላንጉጅ ብልተፈለየ መንገዲ ንምኽባር ኣቂዱ እኒኦ። ኣሸንዳ ክብረ በዓል ኩልና ከም እንፈልጦ ደቂ ኣንስትዮ ኣሕዋትና ከም ካልኣይ ዝተወለዳሉ መዓልቲ ገይረን ዘኽብርኦ ክብረ በዓል እንትኾን፣ እዚ ክብረ በዓል እዚ ድማ ፖንት ስኩል ኦፍ ላንጉጅ ብፍልይ ዝበለ ፕሮግራማት ኣዘጋጅዩ ንኣኹም ንምርኣይ ወይም ድማ መፂኹም ናይና ተኻፈልቲ ወይ ናይ ፕሮግራምና ርእይቲ ክትኮኑ እናጋበዘ፣ ካብዞም ዘለዉና ፕሮግራማት ድማ እቲ ሓደ ቢዩቲ ኮንተስት ማለት እውን ናይ ቁንጅና ውድድር እንትኾን፣ እቲ ካልኣይ ድማ ራፕ። ራፕ ለለ ብተምሃሮ፣ እቲ ካልኣይ ድማ ራፕ። ራፕ ድማ ብደቂ ተባዕትዮ ኣሕዋትና ንደቂ ኣንስትዮ ኣሕዋትና ለይኮነ ንመን ኢሎም ታለንቶም ለርእዩሉ፣ ክእለቶም ሾው ገይሮም ንደቂ ኣንስትዮ ኣሕዋትና ለደምሙሉ ዓይነት ፕሮግራም እንትኾን፣ እቲ ሳልሳይ ድማ ፖይትሪ። ፖይትሪ ለለ ፅቡቓት ዝኾኑን ምዕሩጋት ዝኾኑን ቃላት ተሓዊስዎ ንደቂ ኣንስትዮ ኣሕዋትና ቁንጅና ዝገልፅሉ ዓይነት ፅሑፋት ስለለለዉ መፂኹም ናብ ፖንት ክብረ በዓል ኣሸንዳ ምሳና ከተሕልፉ እናተናገርና፣ follow for more።